ሕጂ ኸዓ ሓንቲ ፍልይ ዝበለት መደብ ሒዘ መፂአ ኣለኹ፣ ከምቲ ኣብ ላዕሊ ዝረኣኹሞ ማለት እዩ። ኣብዚ እዋን እዚ ብነፃ ዝወሃብ ዘሎ ኮርሳት ማለት እዩ። ምናልባት እዚ ሓበሬታ ቀዲሙ ወፂኡ እዩ በቶም እዚ ኮርስ ብነፃ ዝህብዎ ዘለዉ ማለት እዩ። ምናልባት ግን ኩሉ ሰብ ዘይሰምዖ ክኾን ይኽእል እዩ። ስለዚ ኣነ ኸዓ ፅቡቕ ኮይኑ ስለ ዝረኸብኩዎ ብወገነይ ሼር ይብሎ ኣለኹ ማለት እዩ። ብወገነይ ከካፍሎ ሓሲበ ማለት እዩ። ስለዚ ናብኡ ከብለኩም እየ። እቲ ቀዳማይ ኮርስ ብዶክተር ሮቤል ኪዳነ ዝወሃብ ዘሎ ማለት እዩ። ብዛዕባ ኣመዓባብላ ነብስኻ፣ ኣተሓሳስባ ከመይ ጌርካ ተማዕብል ዝብልን ብዙሕ ካልእ ነገራትን ማለት እዩ። ኣብቲ ናቱ ዌብሳይት ኣቲና ትምሃር ማለት እዩ። ኣብቲ ናቱ ዌብሳይት ሕጂ ክንኣቱ ኢና፣ ከርእየኩም እየ ማለት እዩ። ኣብቲ ናቱ ዌብሳይት ንምእታው ኣብ ዝኾነ ብራውዘር ማለት እዩ፣ ንኣብነት ጉግል ክሮም ወይ ዝኾነ ዓይነት ካልእ ኢንተርነት ብራውዘር ማለት እዩ፣ ኣብ ከምኡ ትኣቱ። ንኣብነት ሕጂ ኣብዛ ጉግል ክንኣቱ ኢና ንሕና። ኣብ ጉግል ኣቲኻ ኣብዚ ናይ ሰርች www፣ ግእዝ ኣለ፣ ሶሪ፣ www.robellife.com ኢልካ ትፅሕፍ፣ ሰርች ትብላ ሽዑ። ሕጂ እዚ checking your browser before accessing robellife.com. Please allow up to 5 seconds. 5 ሰከንድ ኣቢልና ክንፅበ ኢና። ድሮ ንድሮ ከማን ኣቲና ኣለና ናብኡ ማለት እዩ። ስለዚ ብትግርኛ እውን ተፃሒፉ ኣሎ ኣብዚ። ኣብዚ ተመዝገቡ ዝብል ናሃለ መእተዊ ንኣባላት። ኣነ ሕጂ ተመዝጊበ ስለ ዘለኹ ተኻቢላ ናብቲ ኮርስ ትወስደኒ እያ ማለት እዩ። ንኣብነት ሕጂ ኣብዚ ተመዝገቡ እንድሕር ጠዊቐ ተኻቢላ ናብኡ ትወስደኒ እያ፣ ምኽንያቱ ኣነ ተመዝጊበ እየ። እቶም ዘይተመዝገብኩም ግን ኣብ መጀመርታ ናብታ www.robellife.com ኢልኩም ዝኣተኹም ኣለዎ ማለት እዩ። መመዝገቢ ቦታ ኣለዎ። ኢሜይልኩም ትብዋ፣ ብድሕሪኡ ፓስወርድ ትባ። መጀመርታ ሬጂስተር ትብላ ማለት ትምዝገብ፣ ብድሕሪኡ ሎጊን ኢልካ ትኣቱ ማለት እዩ። በቲ መጀመርታ ተመዝገብካዮ ኢሜይልካ ፓስወርድን ኣብቲ ሎጊን ሂብካያ ትኣቱ ማለት እዩ። ብድሕሪኡ ናብቲ ኮርስ ትወስደካ ማለት እዩ። ንኣብነት እቲ ኮርስ ኣብዘን ሰለስተ ነጥቢ ዘለዋ ትሃርም ማለት እዩ። ተኻቢልካ ናብቲ ኮርስ እንድሕር ደሊኻ ኣብዛ መወዳእታ ኮርስ ትብል ዘላ ኣብኣ ክሊክ ትገብር። ብድሕሪኡ እቲ ኮርስ እዚ እዩ። ንኣብነት ብሜላ ምንባር ኣተኣላልያ ኣሸገርቲ ሰባት ሓዳስ መፅሓፍ ብሮቤል ኪዳነ ትብል ዘላ እዚኣ ብነፃ ተንብባ ማለት እዩ። ኮንቲኒው ኢልካ ብነፃ ከተንብባ ትኽእል ኢኻ። ካልእ እዚ ብ150 ዶላር ነበረ፣ ሕጂ ብነፃ ገይርዎ ኣሎ ብምኽንያት ኮሮና ማለት እዩ። ስለዚ በዚ ኣጋጣሚ ንሮቤልን ንናቱ ቲም ወይ ጋንታን ብልቢ የመስግኖም ማለት እዩ። ኩላትና ከነመስግኖም ይግባኣና እዩ፣ ምኽንያቱ ብነፃ እዮም ዝህቡና ዘለዉ። ኣብዚ ኣፕዴት ሁማን ሶፍትዌር ዝብል ብጣዕሚ ፅቡቕ፣ ኣነ ኣትየ ተማሂረ እየ ማለት እዩ። ይመሃር እውን ኣለኹ፣ የናይ ወዳእኩን። ብጣዕሚ ፅቡቕ ኣርእስታት እዩ ዘሎ። ከምቲ ሓደ ሓደ ካብዚ ኣርእስታት እውን ኣብ ዩቲዩብ ናይ ሮቤል ኪዳነ ኢልና ክንረኽቦ ንኽእል ኢና ማለት እዩ። ኣብ ዩቲዩብ እውን ሮቤል ኪዳነ ካብዚ ኣርእስታት እዚ ሓንሳብ ሓንሳብ ይዛረብ እዩ ማለት እዩ። ካብዚ ኣብዚ ኮርስ ንረኽቦ። ሮቤል ኪዳነ ባዕሉ እውን ሓቢሩ ነይሩ እዩ፣ እዚ ኮርስ ናፃ ተዋሂቡ ከም ዘሎ። ኣብ ዩቲዩብ ሮቤል ኪዳነ ኢልኩም ብምእታው ክትከታተልዎ ትኽእሉ ኢኹም ማለት እዩ። ኩሉ ግዜ ጠቓሚ ቪድዮታት እዩ ዘቕርብ ማለት እዩ። ስለዚ ሕጂ እታ ቀዳመይቲ ኮርስ፣ እታ ቀዳመይቲ ብነፃ ትወሃብ ኮርስ ናይ ሮቤል ኪዳነ እያ ማለት እዩ። ናብታ ካልኣይቲ ክንሓልፍ ኢና ሕጂ። እታ ካልኣይቲ ከዓ ኣብ ፌስቡክ ኮይና ብኡቡንቱ ሃውስ ማለት እዩ። ዘርኣዩ ዘቕርቦ መደባት ማለት እዩ፣ እንድሕር ትፈልጥዎ ኮንኩም። ኣብ ሰርች ማለት እዩ፣ ኣብዚ ናይ ፌስቡክ ኡቡንቱ ሃውስ ኢልና ንፅሕፍ። ኡቡንቱ ኡቡንቱ ሃውስ ኢልና ንፅሕፍ። ኣብዚ ላዕሊ መፅላ ትሪእዋ ኣለኹም፣ እዚኣ እያ። ኣነ ሕጂ ኦረዲ ላይክ ኢለ ኣለኹ፣ እንተዘይልኩማ ላይክ ትብልዋ ማለት እዩ። ኣብኣ ኣቲኹም እዛ ላይክ ትብልዋ ማለት እዩ። ብድሕሩ ኣብዛ ታሕቲ ናታ ኣላትኩም፣ ትሕት ኢልኩም ረኣይዋ። ኣብዛ ብቐጥታ ዝመሓላለፍ ትምህርቲ ቋንቋ ጀርመን ይብል ኣሎ። ኣብዚ ካብ A1 ክሳብ B1 ኣሎ ማለት ንግዜኡ። ኣብ ዝቕፅል እውን ክቕፅል ኢሎም ኣለዉ። ብላይፍ ትከታተል ማለት እዩ። ስለዚ ነቶም ናይ ቋንቋ ዕድል ዘይረኸብና ወይ እውን ረኺብና ጽቡቕ ጌርና ዘይተምሃርና ወይ ዝረሳዕናዮ ኣብዚ ከም ብሓድሽ ክንምሃሮ ንኽእል ኢና ማለት እዩ። እዚ ካብ ዝመጽእ ሶኒ ክጅምር እዩ ማለት እዩ። ስለዚ ሕጂ እዚ ብናጻ ዝወሃብ ዘሎ ኮርሳት ማለት ክንጥቀመሉ ይግባኣና እዩ። ብፍላይ ሕጂ ዝበዝሐ ሰብ ኣብ ገዝኡ ኮፍ ኢሉ ስለ ዘሎ ማለት እዩ። ብምኽንያት ኮሮና ዝበዝሐ ሰብ ኣብ ገዝኡ እዩ ኮፍ ኢሉ ዝውዕል ዘሎ። ስለዚ ነብስና ከነማዕብል እዚ ናጻ ግዜ ክንጥቀመሉ ኣለና ማለት እዩ። ካብ ኣብ ፌስቡክ ዝወሃብ ዘይጠቅም ላይፋት ምክትታል ኣብዚ ኣቲኻ ነብስኻ ምምዕባል ዝሓይሽ ኮይኑ ይስምዓኒ ማለት እዩ ንዓይ። ስለዚ ዝኾነ ሰብ ንኣብነት ኣብቲ ናይ robellife.com ኣብቲ ዌብሳይት ማለት እዩ፣ ኣብቲ ናይ ዶክተር ሮቤል ኣብኡ ኣቲኹም ክትመሃሩ ትኽእሉ ኢኹም። ዝኾነ ሰብ ኣብኡ ኣትዩ ወይ ከመይ ጌርካ እዩ ዝእቶ እንድሕር ኣቢኩም ኣብዚ ትሕቲ ኮመንት ክትጽሕፉለይ ትኽእሉ ኢኹም። ወላ ተደዋዊልና ክሕብረኩም ይኽእል እየ ማለት እዩ። እንድሕር ኣቢኩም እምበር ብጣዕሚ ቀሊል እዩ። ልዕሊ 800 ሰባት እውን ተመዝጊቦም ክመሃሩ ጀሚሮም ኣለዉ ማለት እዩ። ምኽንያቱ ብጣዕሚ ሓጋዚ ኮርስ ስለ ዝኾነ ማለት እዩ። ስለዚ እዚአን ነይረን ናይ ሕጂ ዝሓሰብክዎም ማለት እዩ። ንኻልእ ይጠቅም እዩ እንተኢልኩሞ ሸር በልዎ። ብርግጽ እውን ይጠቅም እዩ ማለት እዩ። ስለዚ ሸር ተገይርኩሞ ዝበለጸ ማለት እዩ። ብኻልእ ትሕዝቶ ንራኸብ ኢና። ክሳብ ሽዑ ሰሰናዩ። ቢስ ባይ።